بسم الله والحمد لله والصلاة والسلام على رسول الله صلى الله عليه وسلم. ብመጀመርያ السلام عليكم ورحمة الله وبركاته። ናይ ሎማዓንቲ ኣርእስትና ኣብ መንጎ ዘካትን ሰደቓን ዘሎ ፍልልይ እንታይ እዩ ዝብል እዩ። ሰደቓ ክበሃል ከሎ ክልተ ዓይነት እዮም። ንሳቶም ድማ ፈርዳዊ ሰደቓ ማለት ዘካት፣ ከምኡ እውን ወለንታዊ ሰደቓ ማለት ተጠውዒ። ኣብ መንጎ ዘካትን ሰደቓን ድማ ዓብዪ ፍልልይ እዩ ዘሎ። ሓደ ካብቲ ቀንዲ ፍልልዮም ዘካት መበል ሳልሳይ ዓንዲ እስልምና እሞ ኸዓ ኣብ ዝተወሰነ ግዜ ካብ ዝተወሰነ ንብረት ንዝተወሰኑ ሰባት ዝዕደል እዩ። ረኺብካ ነዚ ጉዳይ እዚ ኣብ ግብሪ ዘይምውዓል ዓብዪ ገበንን ኣብ ቅድሚ ረቢ ስብሓነሁ ወተዓላ ዘሕትትን ዘቕጽዕን እዩ። ነዚ ቦታ እዚ ናይ ዘካት ማለት እዩ ዘይምእማንን ምኽባርን ድማ ክሳዕ ናብ ኩፍሪ የእቱ። እንተ ሰደቓ ግና ካብ ዝኾነ ትሕዝቶኻ ኣብ ዝኾነ ግዜ ንዝኾነ ፍጡር ምሕጋዝ ሰደቓ ይበሃል። ንዝጸምአ ከልቢ ማይ ኣስትያ ጀና ከም ዝኣተወት ናይዚ ጉዳይ እዚ ዓብዪ ማስረጃ እዩ። ከምኡ እውን ሰደቓ ሓገዝ ብማል ጥራይ ዘይኮነስ ብጽቡቕ ባህርያት፣ ብፍሽኽታ፣ ዝጓዳእ ነገር ካብ መገዲ ብምልጋስ፣ ብዝተፈላለዩ ዚክሩላህ ከም ተክቢር፣ ተስቢሕ፣ ታሕሚድ፣ ታህሊል፣ ንበዓልቲ ቤትካ ምኹላስ፣ ንዝተሰከመ ምብራይ፣ ንዝጠፍአ ምሕባር፣ ኮታ ኣብ ማሕበራዊ፣ ፋይናንሳዊ ጉዳያት፣ ዱዓዊ ጉዳያትን ካልኦትን የጠቓልል። ብሓፈሻ ክልቲኦም ረቢ ዝፈትዎም ዓይነት ዒባዳታት ፍሉይ ኣጅሪ ዘለዎም፣ ካብ ብቅን ኢድ ምእሳርን ዘናግፉ፣ ኣብ መንጎ ርኹብን ስኡንን ፍቕርን ዝምድናን ዝምስርቱ ናይ ለጋሳት ሰናይ ባህርያት እዮም። ረቢ ካብቶም ኣብ ዘካት ዘይዋላወሉ ኣብ ሰደቓ ዝጓየዩ ይግበረና። آمين. هذا والله أعلم، وصلى الله على نبينا محمد وعلى آله وصحبه وسلم.